ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 7 ሓምለ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ክቐድም። ኣብ ባጽዕ ምሕያል ውዳቤታት ኣብ ገስጋስ ልምዓት ድርኺት ከም ዘለዎ ተገሊጹ። መበል 50 ዓመት ምምስራት ቤት ትምህርቲ ሰውራ ኣብ ካናዳ ብልዑል ድምቀት ተጸንቢሉ። ኣብ ዞባ ዓንሰባ ደግሲ ኣብ ደረጃ እልየት ዝበጽሐ መልከፍቲ ሕማም ዓሶ ንምግታእ ብዕቱብ ይስራሕ ከም ዘሎ ተገሊጹ። ኣሜሪካ ኣብ ናይጄርያ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት ሓቢራ። ሩስያ ትማሊ 6 ሓምለ ኣብ ልዕሊ ዝተፈላለየ ዕላማታት ዩክሬን ተወሳኺ ደብዳብ ኣካይዳ። ካናዳን ጀርመንን ኣብ ምስራሕ ሳብማሪናት ዘተኮረ ናይ ኣስታት 30 ቢልዮን ዶላር ውዕል ተፈራሪመን። ናብ ዝርዝሩ ክንሰግር፣ ምሕያል ውዳቤታት ብሓፈሻ ናይ መንእሰያት ድማ ብቐንዱ ኣብ ምዕዛዝ ኩለንትናዊ ገስጋስ ልምዓት ሓያል ድርኺት ከም ዝፈጥር ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ባጽዕ ኣብ ዝተቓነቐ ኣኼባ ገሊጹ። ብ4ን 5ን ሓምለ ኣብ ዝተኻየደ መንፈቓዊ ገምጋም ምምሕዳር ዞባ ሰሜን ቀይሕ ባሕሪ ዝተረኽበ ሚኒስተር ዓብደላ፣ ብክብርታት ህዝባዊ ግንባርን ሕብረተሰቡን ዝተኾስኮሱ ብቑዓት መንእሰያት ንምምልማል ውሁድ ጻዕሪ ዘድልዮ ሃገራዊ ዕማም ከም ዝኾነ ብምጥቃስ፣ ኣብ ባይታ ዝረአ ዘሎ ውጽኢት ተስፋ ዝህብ ስለ ዝኾነ ብዝሓየለ ክድፍኣሉ ከም ዝግባእ ሓቢሩ። ኣብቲ ኣኼባ ኣብ ዝሓለፈ ሽዱሽተ ኣዋርሕ ኣብ መዳይ ሕርሻ፣ ቀረብ ማይ፣ ማሕበራዊ ኣገልግሎታት፣ ከምኡውን ብጨናፍር ሚኒስትርታት፣ ማሕበራትን ካልኦትን ዝተሰላሰለ ንጥፈታት ምስናይ ብልጫታቱን ድኻማቱን ዝገልጽ ጸብጻባት ቀሪቡን ተዘትዩሉን። ተሳተፍቲ ብወገኖም ኣብ ገለ ከባቢታት ዘሎ ሕጽረት ቀረብ ማይ ዕቱብ ቆላሕታ ክግበረሉ፣ ተርእዮ ብርሰት ኣግራብ ንምግታእ ተተካኢ ጸዓት ብስፍሓት ክተኣታቶ፣ ኣብ መስርሕ ህንጸት ዝርከባ ትካላት ትምህርቲ ክቀላጠፋ፣ ከምኡውን ዝኣረጋ ትካላት ጥዕናን ትምህርትን ዝጽገናሉ ባይታ ክፍጠር ዝብልን ካልእን ርእይቶታት ኣቕሪቦም። ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ኣብ ዝሃቦ መዛዘሚ ቃል፣ ዛጊት ተሰላሲሉ ዘሎ ዕማማት ብእወታ ዝግምገም ከም ዝኾነ ብምጥቃስ፣ ብልጫታት ተዓቂቡ ኣብ መስርሕ ዘጋጥም ብድሆታት ኣለሊኻ ንምእራም ብኣጋ ዝውሰድ ስጉምቲ ኣገዳሲ ከም ዝኾነ ኣነጺሩ። መበል 50 ዓመት ምምስራት ቤት ትምህርቲ ሰውራ ኣብ ዝሓለፈ ዓርብን ቀዳምን ኣብ ካናዳ ብልዑል ድምቀት ተጸንቢሉ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጎ ከቕርቦ እዩ። ወርቃዊ ኢዮቤሉ ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ፣ ዕዙዝ ዝኽሪ ንሓድሽ ወፍሪ ህንጸት ሃገር ብዝብል ቴማ ብ3ን 4ን ሓምለ ኣብ ቶሮንቶ ካናዳ ብልዑል ድምቀት ተጸንቢሉ። ጠቕላሊ ቆንስል ሃገረ ኤርትራ ኣብ ካናዳ ኣቶ ኣዩብ ዓብዱልዓሊም ኣብ ዝሃቦ ቃል፣ ቤት ትምህርቲ ሰውራ ኣካዳሚ ጥራይ ዘይኮነ፣ ሃገራዊ ንቕሓትን ጅግንነትን፣ ፍቕሪ ሃገርን ህዝብን፣ ከምኡ እውን ሓላፍነታዊ ባህርያት ዝኹስኮሰላን ዝምዕብለላን ማእዲ ምትእኽኻብ ወለዶታት ከም ዝነበረት ብምጥቃስ፣ ኣብ መላእ ዓለም ንዝርከቡ በዛ ቤት ትምህርቲ ዝሓለፉ ዮሃና ኢሉ። እቲ መደብ ምብራህ ሽምዓ ንኹሎም ምእንቲ ህዝብን ሃገርን ንዝወደቑ ሰማእታት፣ ንጉዕዞ ታሪኽ ቤት ትምህርቲ ሰውራ ዘንጸባርቕ ስእላዊ ምርኢትን መብርህን፣ ከምኡ እውን ባህላዊ መሰናድኦ ዘጠቓለለ ነይሩ። ገዲም መምህር ቤት ትምህርቲ ሰውራ፣ ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ድማ፣ ንጉዕዞን መድረኻትን ቤት ትምህርቲ ሰውራ ዝምልከት መግለጺ ካብ ከተማ ኣስመራ ብማንዛ ሂቡ። ኣቦ ወንበር ኣወሃሃዲ ሽማግለ ተምሃሮ ቤት ትምህርቲ ሰውራ ኣብ ካናዳ ኣቶ ወልዱ ፍትዊ፣ ንኣበርክቶ ውዳበታትን ህዝብን ከተማ ቶሮንቶ፣ ከምኡ እውን ነቲ በዓል ንምድማቕ ካብ ኩለን ዞባታት ካናዳን ሕቡራት መንግስታት ኣሜሪካን ንዝመጹን ነቲ በዓል ክውን ንምግባር ንዝጸዓሩን ኣመስጊኑ። ንተምሃሮ ቤት ትምህርቲ ሰውራ ወኪላ ቃል ዘስምዐት ወይዘሮ ኣዜብ ሰለሙን ብወገና፣ ንታሪኽ ቤት ትምህርቲ ሰውራን ህዝባዊ ግንባር ንትምህርቲ ዝነበሮ ገዚፍ ራእይን ዕላማን ዝምልከት መግለጺ ኣቕሪባ። ኣብቲ ኣጋጣሚ ጉጅለ ቀያሕቲ ዕምበባ ከተማ ኪችነር ብምስሊ ጉጅለ ባህሊ ቤት ትምህርቲ ሰውራ ነበር ሰውራዊ መዛሙርን ደርፍታትን ከተቕርብ ከላ፣ ወከልቲ ማሕበረ ኮም፣ ሃማደእን ህግደፍን ድማ ናይ ዮሃና መልእኽቲ ኣመሓላሊፎም። ኣብ ዞባ ዓንሰባ ደግሲ ኣብ ደረጃ እልየት ዝበጽሐ ሕማም ዓሶ ንምግታእ ብዕቱብ ይስራሕ ከም ዘሎ ተገሊጹ። ወኪል ርኤና ሃብቲ ግሪሽ ተስፋ ማርያም ዘዳለዎ ጸብጻብ ዳንኤል ገብረ ህይወት ከተቕርቦ እያ። ኣብ ዞባ ዓንሰባ ደግሲ ኣብ ደረጃ እልየት ዝበጽሐ ሕማም ዓሶ ንምግታእ ውህደት ትካላት ጥዕናን መሻርክቲ ኣካላትን ክሕይል፣ ከምኡ እውን ንቕሓትን ኣፍልጦን ሕብረተሰብ ዘበርኽ ንጥፈታት ክድፍኣሉ ኣብ ጨንፈር ጥዕና ዞባ ዓንሰባ ሓላፊ ኣሃዱ ምክልኻልን ምቁጽጻርን ሕማም ዓሶ ኣቶ ኪሮስ ሰረቐ ጸዊዑ። መጠን መልከፍቲ ሕማም ዓሶ ኣብዚ እዋን 8 ካብ 1000 ከም ዘሎ ብምጥቃስ፣ ነዚ ናብ ባዶ ንምውራድ ብደረጃ ምምሕዳራትን ትካላት ጥዕናን ዝተወደበ ወፈራታት ጽሬት ኣከባብን ጎስጓሳትን ከም ዝካየድ ኣብሪሁ። ኣብ ዓሳዊ ከባቢታት ንዝነብር ህዝቢ ብደረጃ ስድራ ቤት ን3 ዓመታት ዘገልግል ዝተሰበነ ናሙስያ ከም እተዓደለ፣ ብፍሉይ ንነብሰ ጾራት ድማ እቲ ዕደላ ቀጻሊ ከም ዝኾነ ሓቢሩ። ኣቶ ኪሮስ ወሲኹ፣ ኣብ እዋን ክራማት መልከፍቲ ሕማም ዓሶ ንኸየጋጥም፣ እንተጋጢሙ ድማ ብኣግኡ ንምክልኻሉን ንምቁጽጻሩን ምእንቲ ክከኣል፣ ኩለን ትካላት ጥዕና ዘድሊ ቅድመ ምድላዋት ገይረን ምህላወን ብምሕባር፣ ካብ ሰነ ክሳብ ታሕሳስ ዘሎ ኣዋርሕ ጣንጡ ዝራብሓሉ ምቹእ ወቕቲ ብምዃኑ፣ ዕቱብ ምክትታል ይግበር። ኣብ ዓሳዊ ከባቢታት ንዝነብር ህዝቢ ድማ ንሳልሳይ ግዜ ናሙስያ ንምዕዳል ምቅርራባት ይግበር ከም ዘሎ ኣረዲኡ። ኣብ ሃገርና ኣብዚ ግዜ እዚ ሰለስተ ዓይነታት ጣንጡ ከም ዘለዋ ዛጊት ዝተኻየደ መጽናዕቲ የነጽር። ኣብ ንኡስ ዞባ ዓረዛ ዝርግሐ ቤተ ትምህርቲ ብምስፋሕ ንመስርሕ ምምሃርን ምስትምሃርን ዝምችእ ሃዋህው ንምፍጣርን ውጽኢት ተምሃሮ ንምምሕያሽን ይስራሕ ከም ዘሎ ቤት ጽሕፈት ትምህርቲ ንኡስ ዞባ ገሊጹ። ብ3 ሓምለ ኣብ ዝተኻየደ ኣኼባ ብደረጃ ቤተ ትምህርቲ ዝተዓመ ንጥፈታት፣ ውጽኢት ሃገራዊ መርመራ ሻምናይ ክፍሊ ከምኡውን ባህላውን ስፖርታውን ንጥፈታት ተገምጊሙ። ሓላፊ ትምህርቲ ኣብቲ ንኡስ ዞባ መምህር ተስፋ ህይወት ወልደ ገርግሽ ኣብ ዝሃብዎ ጸብጻብ፣ ዝርግሐ ትካላት ትምህርቲ ብምስፍሑ ኣብ ዝሓለፈ 3 ዓመታት ቁጽሪ ናብ መኣዲ ትምህርቲ ዝቐርቡ ተምሃሮ ብ10 ሚእታዊት ከም ዝዓበየ ብምጥቃስ፣ ኣብ ዓመተ ትምህርቲ 2025-2026 ብገምጋም ኣብ ኩሉ ደረጃታት ትምህርቲ 86 ሚእታዊት ከም ዝሓለፉ ገሊጹ። ተሳተፍቲ ብግድኦም ጽበት መምሃሪ ክፍልታት ዘለዎ ናይ ቤተ ትምህርቲ ደርህላሰ፣ ዑበልን ማይ ድማን ቆላሕታ ክግበረለን፣ ከምኡውን ሕጽረት መሳለጥያታት፣ እርጋን መጻሕፍትን ሰደቓታትን መፍትሒ ክናደየሉ ኣዘኻኺሮም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ንተሳትፎ ሕብረተሰብ ኣብ መስርሕ ምምሃርን ምስትምሃርን ብምምጓስ፣ መስርሕ ምህሮ ንምውርጻጽ ኣብ ዝግበር ጻዕሪ ተራ ኣብያተ ትምህርቲ ብፍላይ ከኣ ንመምህራን ክሕይል ተማሕጺኑ። ኣብ መወዳእታ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም፣ ተምሃሮ ብቑዕ ኣገልግሎት ትምህርቲ ዝረኽብሉ ባይታ ንምፍጣርን ሕጽረታት ኣብያተ ትምህርቲ ንምምላእን ብወገን ምምሕዳር ኣድላይ ምድግጋፍ ከም ዝግበር ኣረጋጊጹ። ኣብ ንኡስ ዞባ ዓረዛ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 113 ትካላት ትምህርቲ ኣለዋ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣብ ናይጀርያ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት ሓቢራ። እቲ ሰራዊት ተልእኾኡ ከም ዝዓመመ ብምጥቃስ እያ ካብ ዝሓለፈ ቀረባ መዓልታት ከተውጽኦ ጀሚራ ዘላ። ኣሜሪካ እቲ ወፍሪ ዕዉት ምንባሩ እኳ እንተገለጸት፣ እቲ ሰራዊት ኣብ ቃልሲ ኣንጻር ሽበራ ዘምጽኦ ለውጢ ከም ዘየለ እዮም ንኩነታት ናይጀርያ ብቐረባ ዝከታተሉ ወገናት ዝጠቕሱ። ኣሜሪካ ኣንጻር ሽበራ ምስ ሰራዊት ናይጀርያ ከም ዝተሓባበሩ ዝገለጸቶም 200 ወታደራት ካብ ፈለማ 2026 ከም ዝለኣኸት ዝዝከር እዩ። ኣብ ናይጀርያ ተኸሲቱ ዘሎ ጸጥታዊ ቅልውላው ብምትሕብባር ዞባውያን ሃገራት እምበር ብግዳማዊ ሰራዊት ክዓርፍ ከም ዘይክእል ተንተንቲ ክሕብሩ ጸኒሖም እዮም። ናይጀርያ ነቲ ክስተት ንምግታእ ኣብ ዝሓለፈ ቀረባ መዓልታት ምስ ኒጀርን በኒንን ጸጥታዊ ስምምዕ ከም እተፈራረመት ይፍለጥ። እቲ ስምምዕ ብቐንዱ ኣብ ዶባተን ዝኽሰት ሽበራዊ ተርእዮታት ብሓባር ንምምካት ዝዓለመ ምዃኑ ሰለስቲአን ሃገራት ገሊጸን ኣለዋ። ዝሰፍሐ ሰሜናዊ ክፋል ናይጀርያ ኣብ ትሕቲ ቁጽጽር ሽበራውያን ወዲቑ ስለ ዘሎ፣ ነቲ ተርእዮ ንምግታእ ቀሊል ከም ዘይከውን እዮም ዝገልጹ። ሩስያ ትማሊ 6 ሓምለ ኣብ ልዕሊ ዝተፈላለዩ ዕላማታት ዩክሬን ተወሳኺ ደብዳብ ኣካይዳ። በቲ ኣብ ርእሰ ከተማ ኪየቭን ከባቢኣን ዝተኻየደ ናይ ሚሳይላትን ድሮናትን መጥቃዕቲ፣ ኣብ ልዕሊ ወታደራዊ ትሕተ ቅርጺ ከምኡውን ትካላት ነዳዲ ከቢድ ዕንወት ከም ዝወረደ ዝገለጸ ሚኒስትሪ ምክልኻል ሩስያ፣ ልዕሊ 200 ዕላማታት ከም ዝደብደበ ሓቢሩ። እዚ ከምዚ ኢሉ እንከሎ፣ በቲ መጥቃዕትታት ብውሕዱ 25 ሰባት ከም እተቐትሉ ዝሓበሩ ጸብጻባት፣ ህሱያት ዝርከብዎም ልዕሊ 60 ከም ዝቖሰሉ ኣረዲኦም። እቲ ስጉምቲ መልሰ ግብሪ ናይቲ ዩክሬን ኣብ ሃገሩ ተካይዶ ዘላ ተደጋጋሚ ደብዳብ ምዃኑ ሚኒስትሪ ምክልኻል ሩስያ ገሊጹ ኣሎ። ዩክሬን ብ5 ሓምለ ኣብ ትካላት መጻረዪ ነዳዲ ሩስያ ከቢድ ዕንወት ከም ዝወረደ ዝተጠቕሰ ደብዳብ ሚሳይላትን ድሮናትን ከም ዘየካየደት ማዕከናት ዜና ምቅልሐን ይፍለጥ። ሩስያ ብ3 ሓምለ ኣብ 2026 ኣብ ልዕሊ ዩክሬን ካብ ዝወሰደቶ ተመሳሳሊ ወታደራዊ ስጉምትታት እቲ ዝዓበየ ክሳራ ዘውረደ መጥቃዕቲ ከም ዘካየደት ዝዝከር እዩ። ምልውዋጥ መጥቃዕትታት ዩክሬንን ሩስያን ኣብ 2026 ብዓይነትን መጠንን ሰፊሑ ከም ዘሎ ጸብጻባት የረድኡ። ካናዳን ጀርመንን ኣብ ምስራሕ ሳብማሪናት ዘተኮረ ናይ ኣስታት 30 ቢልዮን ዶላር ውዕል ከም እተፈራረማ ይቃላሕ ኣሎ። እቲ ስምምዕ ጀርመን ንካናዳ 12 ዘመናውያን ሳብማሪናት ክትሰርሓላ ዘኽእል ኮይኑ፣ ተግባራውነቱ ኣብ ዝመጽእ ቀረባ ግዜ ከም ዝጅመር ኣፍሊጠን። እቲ ውዕል ን50 ዓመታት ዝቕጽል ናይ ጽገና መስርሕ ዘማልእ ብምዃኑ፣ ክሳብ 100 ቢልዮን ዶላር ከም ዝግመት ከም ዘኽእል እዩ ዝግለጽ ዘሎ። ካናዳ ነተን ሳብማሪናት ካብ 2032 ክሳብ 2036 ክትርከበን ከም እትኽእል ግምታት ኣሎ። እተን መራኽብ ኣብ ምዕባል ወተሃደራዊ ዓቕሚ ካናዳ፣ ብቐንዱ ድማ ኣብ ምምዕባል ዓቕሚ ሓይሊ ባሕሪ እታ ሃገር እወታዊ ተራ ከም ዝህልዎ ይጥቀስ። ካናዳ ነተን መራኽብ ንምውናን ምስ ደቡብ ኮርያ ክትዝቲ ድሕሪ ምጽናሓ እያ ነቲ ውዕል ምስ ጀርመን ከም ዝፈረመቶ ዝግለጽ ዘሎ። ካናዳ ኣብ 2026 ወተሃደራዊ ዓቕማ ንምድንፋዕ ናይ ኣስታት 50 ቢልዮን ዶላር ባጀት ሰሊዓ ከም ዘላ እዩ ዝሕበር። ኣውስትራልያ ምስ ደሴታዊት ሃገራት ፓሲፊክ ትገብሮ ዘላ ጥቡቕ ወተሃደራውን ጸጥታውን ርክባት ምስ ቻይና ከተፋንና ከም ዝኽእል ይግለጽ ኣሎ። እዚ ዝተሓበረ ኣውስትራልያ ብ5 ሓምለ ምስ ደሴታዊት ሃገር ፊጂ ናይ ኣስታት 1 ቢልዮን ዶላር ወተሃደራዊ ውዕል ድሕሪ ምኽታማ እዩ። ኣውስትራልያ እቲ ስምምዕ ንጸጥታ ዞባ ኢንዶ ፓሲፊክ ብኣሉታ ዝጸሉ ከም ዘይኮነ እኳ ትሕብር እንተላ፣ ቻይና ብዕቱብ ብምክትታል ምላሽ ከም እትህበሉ ይእመት። እዚ ከምዚ ኢሉ እንከሎ፣ ቻይና ኣብ ሰላማዊ ውቅያኖስ ፈተነ ባሊስቲክ ሚሳይል ከም ዘካየደት ካብቲ ከባቢ ዝተፈነወ ዜና ሓቢሩ። ኣውስትራልያ ነቲ ፈተነ መልሰ ግብሪ ናይቲ ምስ ፊጂ ዝኸተመቶ ውዕል ክኸውን ከም ዝኽእል ብምእማት ተቓውሞኣ ገሊጻ ኣላ። ኒውዚላንድን ጃፓንን እውን ኣብ ፈተነን ጸጥታ ናይቲ ከባቢ ብኣሉታ ከም ዝጸሉ ብምጥቃስ ዘለወን ተቓውሞ ገሊጸን ኣለዋ። ቻይና ግን እቲ ፈተነ ሚሳይል ኣካል ንቡር ወታደራዊ ንጥፈታታ ምዃኑ ብምሕባር ንኻልኦት ሃገራት ብኣሉታ ከም ዘይጸሉ ኣነጺራ። ኣቐዲማ ምስ ደሴታዊት ሃገር ቫኑዋቱ ወታደራውን ጸጥታውን ስምምዕ ዝኸተመት ኣውስትራልያ፣ ኣብ ዞባ ኤስያ ፓሲፊክ ምስ ዝርከባ ካልኦት ደሴታውያን ሃገራት ተመሳሳሊ ስምምዓት ንምኽታም ትንቀሳቐስ ከም ዘላ ይጥቀስ። ኣውስትራልያ ዘመናውያን ሳብማሪናት ዘጠቓለለ ኣጽዋር ንምውናን ዘኽእላ ስምምዕ ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ዝፍለጥ ኮይኑ፣ እቲ ውዕል ካብ ቻይናን ሩስያን ተቓውሞ ከም ዝገጠሞ ኣይርሳዕን። ውድብ ኣፍረይትን ለኣኽትን ነዳዲ ማለት ኦፔክን ሩስያ እትርከበን መሻርኽተንን ኣብዚ ወርሒ እዚ ንዝገብረኦ ወሰኽ ፍርያት ንዝመጽእ ወርሒ ነሓሰ ክቕጽል ተሰማሚዐን። እተን ሃገራት ብ5 ሓምለ ብማንዛ ኣብ ዘካየድኦ ርክብ ዕለታዊ 188,000 በርሜል ወሰኽ ምህርቲ ከም ዝገብራ ኣፍሊጠን። እቲ ወሰኽ ኩነታት ዕዳጋታት ዓለም ኣብ ግምት ብምእታው ንዝመጽእ ኣዋርሕ ክቕጽል ከም ዝኽእል እውን ኣሚተን ኣለዋ። ኣባላት ኦፔክን መሻርኽተንን ዝወሰድኦ ስጉምቲ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወተሃደራውን ጸጥታውን ኩነታት ክስዕብ ዝኽእል ሕጽረት ቀረብ ነዳዲ ንምቅላል እወታዊ ተራ ከም ዝህልዎ እዩ ዝጥቀስ። እተን ሃገራት ዕዳጋታት ንምርግጋእ በብእዋኑ ወሰኽ ፍርያት ክገብራ ከም ዝጸንሓ ጸብጻባት የረድኡ። ሰራዊት ማሊ ኣብ ሃገሩ ዓስኪሮም ምስ ዘለዉ ወታደራት ሩስያ ሓቢሩ ብዘካየዶ ስርሒት ኣብ ልዕሊ ሽበራውያን ዕጡቓት ከቢድ ሰብኣዊ ክሳራ ከም ዘውረደ ሓቢሩ። በቲ ኣብ ዝሓለፈ ቀዳመ ሰንበት ዝተኻየደ ስርሒት ብውሕዱ 30 ካብቶም ዕጡቓት ከም እተቐትሉን ልዕሊ 70 ከም ዝቖሰሉን እቲ ሰራዊት ገሊጹ። ብዘይካዚ ብርክት ዝበለ መዓስከራት ናይቶም ዕጡቓት ከም እተደምሰሰ ዝገለጸ ሰራዊት ማሊ፣ እቲ ስርሒት ክቕጽል ምዃኑ ኣረዲኡ። ምስ ፈረንሳ ንዝጸንሓ ጸጥታውን ወተሃደራውን ስምምዕ ዝበተኸት ማሊ፣ ምስ ሩስያ ውዕል ከቲማ ከም ዘላ ይፍለጥ። ሩስያ ኣብ ማሊ ኣስታት 1000 ወተሃደራት ኣዋፊራ ከም ዘላ'ዮም ጸብጻባት ዝጠቕሱ። ኢንዶኔዥያን ሲንጋፖርን ኣብ 26 ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። እቲ ስምምዓት መራሕቲ ክልቲኤን ሃገራት ትማሊ 6 ሓምለ ኣብ ከተማ ጃካርታ ኢንዶኔዥያ ኣብ ዘካየድዎ ዝርርብ እዩ ተበጺሑ። ምምዕባል ንግዲ፣ ወፍሪ፣ ትምህርቲ፣ ስነ ፍልጠትን ቴክኖሎጂን ገለ ካብቶም ዝተፈላለዩ ስምምዓት ኮይኖም፣ ክልቲኤን ሃገራት ድሮ ንትግባረኡ እትከታተል ሓበራዊት ኮሚተ ከም ዝቖማ ተገሊጹ። ኢንዶኔዥያን ሲንጋፖርን ዓመታዊ ብገምጋም 30 ቢልዮን ዶላር ንግዳዊ ምልውዋጥ ከም ዘካይዳ ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ባጽዕ ምሕያል ውዳቤታት ኣብ ገስጋስ ልምዓት ድርኺት ከም ዘለዎ ተገሊጹ። መበል 50 ዓመት ምምስራት ቤት ትምህርቲ ሰውራ ኣብ ካናዳ ብልዑል ድምቀት ተጸንቢሉ። ኣብ ዞባ ዓንሰባ ደግሲ ኣብ ደረጃ እልየት ዝበጽሐ መልከፍቲ ሕማም ዓሶ ንምግታእ ብዕቱብ ይስራሕ ከም ዘሎ ተገሊጹ። ኣሜሪካ ኣብ ናይጀርያ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት ሓቢራ። ሩስያ ትማሊ 6 ሓምለ ኣብ ልዕሊ ዝተፈላለየ ዕላማታት ዩክሬን ተወሳኺ ደብዳብ ኣካይዳ። ካናዳን ጀርመንን ኣብ ምስራሕ ሳብማሪናት ዘተኮረ ናይ ኣስታት 30 ቢልዮን ዶላር ውዕል ተፈራሪመን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።